ቀኒኹም እናበልና ናብዚ ናይ ማህደረ ኢስላም ዝብል መደብና እውን መፂናልኩም ኣለና ማለት እዩ። ከመይ ትኾኑ፣ ከመይ ኣለኹም ንብለኩም። ባረከላሁ ፊኩም። እንኳዕ ደሓን መጻእኩም። ምሳና እውን ሸኽ ኣቡ ሓኒፋ ኣሎ። ኣቡ ሓኒፋ፣ እወ፣ ኣቡ ሓኒፋ ኣሎ ምሳና። እንሻኣላህ ኣቡ ሓኒፋ ድማ ማይክ ምሳኻ ኣላ ማለት እዩ። ከመይ ሓዲርካ ኣቡ ሓኒፋ? ትሰምዓና ኣለኻ? ባረከላሁ ፊክ። እሰምዓካ ኣለኹ፣ ኣልሓምዱሊላህ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እናቕረብኩ፣ ኣብቲ ፈለማ ከመይ ቀኒኻ፣ ከመይ ከም ቀኒዮም እቶም ዝከታተሉና ዘለዉ ድማኒ ብጣዕሚ ተገዲስ ክሓትት ፈቱ ማለት እዩ፣ እንሻኣላህ ተዓላ ብኢዝኒላህ። ኣላህ ይሰልመክ። ባረከላሁ ፊክ ሸኽ ኣቡ ሓኒፋ። መጀመርያ እንኳዕ መጻኻ እንዳበልኩ፣ ሸኽ ኣቡ ሓኒፋ፣ ኣብ ዝሓለፈት ሰሙን ብዛዕባ ሰማይን ምድርን ከመይ ገይሮም ተፈጢሮም፣ መዓስን ከመይን ገይሮም ተፈጢሮም ዝብል ብመጠኑ ርኢና ነርና። ግን ምናልባት ኣብቲ መጨረሻ ከምዚ ዝቋፀርናዮ ኣይመስለንን። ምስቲ ናይ ሓደ ሓደ ኣያት ናይ ኣላህ ስብሓን ወተዓላ ኣብ ቁርኣን ዘሎ ኣያት ናይ ሰማያትን ምድርን እቲ ፈፈተቕና ዓንሁም ዝብል ዘሎ፣ እቲ ፈፈተቕና እንታይ ማለት እዩ ዝብል ማለት እዩ። ነዚ እውን ከተብርሃልና፣ ኣብ ዝሓለፈ ግዜ እውን ቁርባ ተሲእ ኣቢልናዮ ነርና። ሎማዓንቲ ምስዚ ናይ ካልኣይ መደብና፣ ኣብ ምድሪ ዘሎ ፍጥረታት መዓስ ተፈጢሩ ዝብል ማለት እዩ። ሰማይን መሬትን መዓስ ተፈጢሩ ኢልና ጀሚርና። ሕጂ ከዓኒ ኣብ መሬት ዘሎ ፍጥረታት ከ፣ እንስሳታት ይኹን እዞም ኩሎም ከ ከመይ ገይሮም እዮም መዓስን ተፈጢሮም ዝብል ከዓ ክንርኢ ማለት እዩ። ግን ካብታ ናይ ትማሊ እንድሕር ቀፂልካያ መጀመርያ ፅቡቕ ነይሩ ማለት እዩ። ባረከላሁ ፊክ። طيب، أعوذ بالله من الشيطان الرجيم. بسم الله والصلاة والسلام على رسول الله وعلى آله وصحبه والتابعين وعلى من سار على نهجهم واقتفى أثرهم وعنا معهم برحمته ومنه وكرمه، إنه جواد بر رؤوف رحيم. طبعا، ሓደ ክልተ ነጥብታት እንሻኣላህ ተዓላ ብኢዝኒላህ ዓዘ ወጀል ኣገዳሲ ዝኾነ ነው። ከምዚ ናይ መሰረት ክነንፅፈሉ ነዚ ሒዝናዮ ዘለና መደብ እንሻኣላህ ተዓላ ብኢዝኒላህ ዓዘ ወጀል ንገሊኦም ኣብ መንጎ ሓደ ሰብ እንድሕር ደኣ እትው ኢሉ እዚ ጉዳይ እዚ መጀመርትኡ ካይተረድኦ፣ ንምንታይ ኢኸ እዚ ነገር እዚ ዝለዓል ካይተረድኦ፣ ሙምኪን ብዙሕ ነገራት ክደናገሮ ክእል እዩ። ሓራይ፣ ተቐዳሚቲ ነጥቢ ኣገዳሲት ዝኾነት ንዓና ማለት እዩ ኣደምሶ። ንሕና ከም ደቂ ሰባት፣ ጠብዓን ነህለካ እዚ ዓለም እዚ ካቢብና ዘሎ፣ ንዓና እዛ መሬት እዚኣ ንረግፃ ዘለና፣ ኣብኣ ንነብር ዘለና፣ እዛ መሬት እዚኣ ንበይና ኣይኮነትን። ክንደይ ከዋኽብትን ክንደይ እንታይ ዝበሃል ኣሎ ማለት እዩ። ጠይብ፣ ክንደይ ከዋኽብቲ ኣለዎ እዛ ሰማይ እዚኣ፣ ስብሓን ነዛ መሬት እዚኣ ኣኽቢባታ ዘሎ፣ እዚ ኩሉ። ጠይብ፣ ንሪኦ ኣለና። ሓደ ሰብ ስቕ ኢሉ ነዚኢታት ሲ ስብሓን እንዳረኣዮ እንከሎ፣ ሸለል ኢልዎ ስቕ ኢሉ ክነብር ኣይክእልን እዩ። ኣለዉ ሰባት ስብሓን ዘየግድሶም፣ እታ ትግድሶ ንዑ በልዕ ሰቲ፣ ልክዕ ከም እንስሳ ይፋረ በስ ተወዲኣ። ነቶም ካልኦት እንታይ እዚ ኣካቢቡና ዘሎ? እንታይ እዩ እዚ ዓለም እዚ? ጠይብ፣ ጠይብ፣ ኣቡ ሓኒፋ፣ ኣብ ቲክቶክ ኣይበልካዮን ኣለኻ መስለኒ። ክውልዖት እንታይ ማለት? እዋ፣ ክወልዓ እያ። ኣነ ወላ በዚ ሚዩት ክገብረልካ ናተይ። ጠይብ፣ ተናትካ እንድሕር ሚዩት ጌርካ እያ፣ ብኢዝኒላህ። እዋ፣ ጠይብ። ብቐዳማይ ግን ጽቡቕ ነይራ መስለኒ። እዋ፣ ኣባኻ ክልተ ተኸፊቱ ኣሎ መስለኒ። ማዕኑ ኣነ ዓጽየልካ ኣለኹ። ኦኬ፣ በስ ኣይክሰምዓካን እየ ከማን። ከምዚ ኣይገርም። እዋ፣ ማ ምሽክላ፣ ንዓይ ኣይትስምዓኒ፣ ደሓር ይኣትወካ። በቲ ሓደ ስለ ትሰምዓኒ ጸገም የብሉን። ኦኬ፣ ተማም፣ እንሻኣላህ ተዓላ። ኦኬ። በርዶ ኣለዋ፣ እንተ ኣሽሙ። ጠይብ፣ ኣብዛ ናይ ቲክቶክ እንታይ ዝበሃል፣ ጽቡቅ ገይረ ክሰምዓካ እየ ማለት ድዩ? እወ፣ እታ ሓንቲ ኣጥፊእካያ? ከመይ ማለት? ኦኬ። ኦኬ፣ ጽቡቅ ኣሎ መስለኒ። እታ ናይ ሕጂ ጽቡቅ ኣሎ? ብቲክቶክ ጽቡቅ ኣለኻ፣ እንሻኣላህ። እንሻኣላህ። ማዕለሽ፣ ኣይትሓዙልና ኣብቲ ፈለማ ስለ ዝኾነ። እንሻኣላህ ተዓላ ዳሕራይ ምስ ለመድናዮ ጽቡቅ እንዳኸደ ኸይድ እንሻኣላህ ተዓላ ብኢዝኒላህ ዐዘ ወጀል። ዓለል ዑሙም፣ እታ ቀዳመይቲ ነጥቢ፣ ጠብዓን ኣብዚ ዓለም እዚ ያኒ ስብሓንላህ ንሰፍር ኣለና። እዛ ዓለም እዚኣ፣ እዚ መሬት እዚ፣ እዚ ሰማይ፣ እዚ ኩሉ ከዋክብቲ ሒዝዎ ዘሎ ገለ። ጠይብ፣ ሕቶ መጽእ ናይ ዑቀላ፣ ናይ ለባማት ገለ፣ ከመይ ገይሩ መጽእ እዚ? ከመይ ጌርና፣ ከምቲ ልክዕ ንሕና ከመይ ጌርና መጺእና? መን ይምጽእና ናብዚ ዓለም እዚ? ጠይብ፣ ናበይ ንኸይድ ኣለና? ከምኡ ድማ ነዚ ዓለም እዚ ከመን ኣምጽኡ? ጠይብ፣ ኣብዚ ነዛ ሕቶ እዚኣ፣ ኣገዳሲት ዝኾነት ሕቶ እዚኣ፣ ክንደይ ሰባት እዩ ተዓጢቑ ንዓኣ ንኽምልስ? ብናይ ሳይንስ ኮይኑ፣ ያኒ ብናይ ተፈላለየ ሳይንስ ክንብል ከለና ሕጂ እቶም ጂኦሎጂያን ዘለዉ፣ እቲ ነቲ እንታይ እዩ ዝበሃል፣ ነቲ መሬት ዝመራመሩሉ፣ ነዚ ጎቦታት፣ ነዚኢታት ኩሉ፣ ጠይብ፣ ተፍሲር ክህቡ፣ ካበይ እዩ መጺኡ እዚ ዓለም እዚ? ሊኣኑ ናይ ግድን ስኢ ሓደ ነገር ህሉው ድህሱስ ኣሎ እንድሕር ኮይኑ ሲ፣ ዝኾነ ዓይነት ድህሱስ መጀመርታ ኣለዎ። መጀመርታ ዘለዎ ድማ መጨረስታ ክህልዎ እዩ። ጠይብ፣ ከምኡ ካብ ኮነ እዚ ዓለም እዚ ሲ ካበይ መጺኡ? መን ይምጽእዎ? ከመይ ድዩ ኸ ጀሚሩ? እዚኣ እታ ሕቶ። ነዚኣ ሕቶ እዚኣ በቃ ክንደይ እዮም፣ እንታይ እዩ ዝበሃል፣ ያኒ ንዓ ክምልሱ ኣቢሎም ማለት እዩ ፈቲኖም። ግን የለን ብፍጹም ሓደ ይኹን ወላ ያኒ ሳይንቲስትስ ኮይኖም ብናይ መጽናዕቲ ገለ ነዛ ዓለም ዝፈጠሮ ሲ እዚ እዩ ወይ እዚኣ እዩ ዝበል የለን። የለን ኣብ ታሪኽ ናይ እንታይ ዝበሃል ሲ ብድድ ኢሉ ሓደ ኣነ በጀካ ሪኣ ኣለኻ እቲ ፈጣሪ ናይዚ ዓለም እዚ ዝፈጠረ፣ ጠይብ፣ ኣነ እየ። ጠይብ፣ ኣነ እየ ዝበለካ ኣደምሶ ናይ ግድን እንታይ ክበካ ኣለዎ ማለት እዩ? ንዓኻ ዘዕግብን ንዓኻ ዘጽግብን ሓንጎልካ ስብሓንላህ ቅሳነት ዝህብ ዝኣመሰለ፣ ጠይብ፣ ቁኑዕ ዝኾነ መልሲ ክበካ ኣለዎ። እዚኣ እታ እንታይ ዝበሃል ዘላ፣ ያኒ፣ ጠይብ፣ ኣነ እየ ፈጢረ። ኦኬ፣ ንምንታይ ሓሳብ ፈጢርካዮ? ንምንታይ ኢና ንስኻ ከም ዝፈጠርካዮ ንተኣማመን ንሕና? ንምንታይ ኢና ንቕበሎ? ጠይብ፣ ያላ ተፍሲር ሃበና ማለት ሲ ግለጸልና ንምንታይ እዩ? ጠይብ፣ እቲ ሓደ ዘሎ ኣላህ ስብሓን ወተዓላ ፈጣሪ ናይዚ ዓለም እዚ። ሕጂ ኣብዚ እንታይ ኣትዩ ማለት እዩ? ያኒ ኣደም ሰብ ነዚ ዓለም እዚ ታሪኽ ናቱ ካበይ መጺኡ? ጠይብ፣ መን እዩ ከምጺዎ? ነዚ ንሕና ንኽንፈልጥ ምእንታን፣ ጠይብ፣ ኣብቲ ኣብ ኢድና ዘሎ ዓይነት ናይ መሳርሒ፣ ጠይብ፣ ኣብ ኢድና ዘሎ ዓይነት ናይ ፍልጠትን ናይ ጥበብን እሱ ጥራይሲ ነዛ ዓባይ ሕቶ እዚኣ መልሲ ከቕርበላ ኣይክእልን እዩ። ኣበደን። ያኒ፣ እዞም ሳይንቲስትስ እዚኣቶም፣ እዞም ምሁራት እዚኣቶም ክመራመሩ እንከለዉ፣ ከይዶም፣ ከይዶም፣ ከይዶም ንድሕሪት ማለት እዩ፣ ናብቲ ናይ መጀመርታ ገጾም ክኸዱ። ጠይብ፣ ከመይ ገይሩ እዩ ጀሚሩ? ገለ፣ ያኒ፣ እዚ ዓለም መዓስ ኮን ጀሚሩ ኸውን እዚ ዓለም እዚ ዝብል ሕቶ ክመጽእ እንከሎ፣ ጠይብ፣ ሪኢኻ ኣለኻ፣ ናብቲ ኣጀማምራ ናቱ ኣብ ከምዚ ዝኣመሰለ እዋን እዩ ጀሚሩ፣ ወይ ከምዚ ገይሩ እዩ ጀሚሩ ይብሉኻ እምበረይ፣ እቲ ጀማምራ ናት ከመይ ገይሩ እዩ ዝጅምር ዘሎ ኸ፣ መን እዩ ኣጀሚርዎ፣ መን እዩ ንዕኡ ስታርት ዝገበሮ ወይ ኢግናይት ዝገበሮ ወይ እንታይ እዩ ዝበሃል ዝገበሮ፣ ክፈልጦ ኣይክእልን እዩ ወዲ ሰብ። ላኑ እቲ ናትና ዘሎ ሓንጎል ውሱን እዩ። ጠይብ፣ ኣብ ገይብ ክኣቱ ኣይክእልን እዩ። ምስቲ ድህሱስ ዝኣመሰለ ነገራት ደኣሉ እቲ ሓንጎልካ ክሰርሕ ዝኽእል እምበረይ፣ እቲ ሞቶፊዚክስ ንብሎ ወይ ማወራእ ጠቢዓ ወይ ካብቲ ዓለም ድህሱስ ዘሎ ወጻኢ ቅድሚኡ ዝመጽእ ወይ ወጻኢ ካብኡ እቲ ሓንጎልና ናብኡ ክኣቱ ይክእልን እዩ። ለኣኑ እዚ ካብ ሓንጎልን፣ ጠይብ፣ ካብ ኣተሓሳስባ ናይ ወዲ ሰብ ውጽእ ዝበለ ስለ ዝኾነ። ኣብዚ ንስኻ እንታይ ከድልየካ እዩ ማለት እዩ? ጠይብ፣ እዛ ሕቶ እዚ ዓባይ ስለ ዝኾነት ንስኻ ደስስ ኢኻ። መን ኣሎ ካልእ ከ? ኣበይ ትጽጋዕ ማለት እዩ? ድማ ኣብዚ፣ ጠይብ፣ እቲ ታሪኽ ተጻሒፉ ዘሎ ብሓደ፣ እቲ ቲዮሪ ይኹን ነዘርያት ንብሎ ንሕና፣ እቲ ርእይቶታት ኣቕሪቦምዎ ዘሎ እቶም ሳይንቲስትስ፣ ተወሳኺ ድማ እቲ ናይ ሃይማኖት። ጠይብ፣ እቲ ናይ ሃይማኖት። ሕጂ ኣብዚ ተፈላለየ እንታይ ዝበሃል ኣለካ፣ ተፍሲር ናይ እንታይ ብናይ ሃይማኖት ዝቐርብ ኣሎ። ዲሃላ፣ ወላሂ እቶም የሁድ ከምዚ እዮም ዝብሉ። ጠይብ፣ እቶም ክስታን ከም ዝብሉ ኣለዉ፣ ንወላ ሕጂ እቲ እስላማይ ከም ዝብል ኣሎ፣ ካልኦት ኣለዉ። እንድሕ ኮይኖም ድማኒ መን እዩ ነዚ ዓለም እዚ ዝፈጠራ? ጠይብ፣ ነዚ ዓለም ዝፈጠሮ ድማኒ፣ ያኒ ናቶም ርእይቶ ገለ ዝቕርብ እንድሕር ደኣ ዘቕርብዎ ገለ መታት ኣሎ እንድሕር ኮይኑ፣ ኣበይ ኢኻ ትኸይድ እስኻ ማለት እዩ። ሕጂ ንዑ ንርኣዮ፣ እዚ ኩሉ ንስኻትኩም ትብልዎ ዘለኹም ዝተፈላለዩ ዓይነት ናይ ርእይቶታት፣ ጠይብ፣ ኣብቲ ናይ ሳይንቲፊክ፣ ኣብቲ ናይ ሳይንስ፣ ጠይብ፣ ኣብቲ ናይ መጽናዕቲ፣ ኣብቲ ናይ መርመራ፣ ኣብኡ እሞ ነብጽሓዮ። እዚታት ሽዕኡ፣ ጠይብ፣ ቅኑዕን ዘይቅኑዕን እንታይ ክፈርዶ ክእል እዩ ማለት እዩ። ጠይብ፣ እቲ ሳይንስ ኣብ ናይ እስልምና ብፍጹም ያኒ ስብሓን ክልቲኡ ክጋራጨው ኣይትርእዮን ኢኻ። ጠይብ፣ ረብል ዓለሚን ስብሓነ ወተዓላ ንዓና ከም እስላም መጠን፣ ያኒ ቅርብ ኢሉ፣ ኣነ እየ ነዚ ዓለም እዚ ፈጢረዮ፣ ከምዚ ገይረ እየ ፈጢረዮ፣ ከምዚ ነይሩ ኣብቲ መጀመርታ ገለ ኩለና እንከሎ ክንመራመሮ ንኽእል ንሕና፣ ወይ ድማ ያኒ ክነጽንዖ ንኽእል ካብዚኢታት። ጠይብ፣ ንፍትን ማለት እዩ። ብዙሕ ነገራት ኣሎ። ልዕል ዝበለ ካብ ዓቕምናን ካብ ሓንጎልናን ስለ ዝኾነ፣ ክሳብ ኣብቲ ደረጃ እቲ ንበጽሕ፣ እዚ ነገራት እዚ ክንደይ ፈተና ኣሎ፣ ክንደይ ይፍትኑ ኣለዉ። ግን ብዙሓት ነገራት ኣሎ ድማ ሕጂ ነቲ ወዲ ሰብ ገና ዘይበርሃሉ ካብቲ ተባሂሉ ዘሎ። ሙሽ ለኣኑ ምስቲ ሓንጎል ናይቲ ወዲ ሰብ ስለ ዘይጋጠም፣ ስለ ዘየሳነ፣ ስለ ዝኾነ ኣይኮነን። ግን ደኣ ኸኒ እቲ ክእለት ያኒ ናይቲ ወዲ ሰብ ዘሎ ክሳብ ሕጂ ነዚኢታት ያኒ ዕሙቕ ኢሉሲ ስብሓን ክርድኦ ስለ ዘይክእል ዘሎ። ሙምኪን ብዙሕ ዝወሓደና ወይ ድማ ዝጎደለና ነገራት ክህሉ ይኽእል እዩ፣ ብዚ ንሕና ዘለናዮ ያኒ ደረጃ። ጠይብ፣ ንበሎ ሕጂ፣ ቅድሚ 1400 ዓመት ይኸውን ኣብ ቁርኣን ረብል ዓለሚን ስብሓነ ወተዓላ ብዙሕ ነገራት ጠቐሰልና ነገራት ነይሩ። ነቶም ኣብኡ ዝነበሩ ኣብቲ እዋን እቲ ነዚ ክቕበልዎ እንከሎ ብዙሕ ነገራት ኣሎ። ንሳቶም ስብሓንላህ ሙምኪን ተረዲእዎም ኣሎ ከም ቃላትን ተቐቢሎሞ ኣለዉ ንሳቶም ከም እምነት። ግን ደኣ ኸኒ ነዚ ኩሉ ኣሚኖምሉ ዘለዉ ንዑስከ ንሕና ኣብ መርመራ ነእትዎ ክብሉ ብዙሕ መሳርያታትን ብዙሕ እንታይ ዝበሃልን ኣይነበሮም ናብቲ እዋን እቲ። ጠይብ፣ ኣብዚ ንሕና ዘለናዮ ደረጃ ግን በሎ ሕጂ ናይ ቴሌስኮፕ፣ እዚ ናይ ሳተላይት፣ እተን እንታይ ዝበሃል መኩክ ንብለን ወይ ድማ እተን ሮኬት ካብ መሬት ያኒ ወፅኤን ናብ ሰማይ ያኒ ገይሸን ብዙሕ ነገራት ዝረኣይኦ፣ እዚ ዝተረኣየን እዚ ያኒ ወዲ ሰባት ወይ ድማ ደቂ ሰባት ያኒ ዝፈልጥዎ ዘለዉ ሕጂ ሎማዓንቲ ኣብ ምንታይ ግልፂ ናቱ ይረኣይ ማለት እዩ? ኣብቲ ቅድሚ 1400 ያኒ ገለን ዓመታት ረብል ዓለሚን ስብሓነ ወተዓላ ዝጠቐሶ። እታ ዝበለጸት፣ ያኒ እንታይ ኢና ንብሎ ንሕና ሕጂ፣ ዝበለጸ ርእይቶ ኣገላልጻ፣ መን እዩ ፈጢርዎ ነዚ ዓለም እዚ? ከመይ ገይሩ እዩ ፈጢርዎ? ንምንታይ እዩ ያኒ ፈጢርዎ? ኣብ እንታይ ትረኽቦ ማለት እዩ? ኣብቲ ናይ እስልምና ዘሎ ያኒ ግልጺ። ምሽ ለኣኑ ኣስላማይ ስለ ዝኾነ ኣይኮነን እስላማይ ከምኡ ዝብል፣ ግን ደኣ ኸኒ ብናይ ሳይንስ እዚ ነገራት እዚ ምስ ተመራመረ፣ ማንም ምስኡ ዝጋራጨውን ወይ ድማ ምስኡ ዘይሳነይ ዓይነት ናይ ርእይቶ ተረኣየ የለን። ጠይብ፣ እንታይ ኮይኑ ማለት እዩ ሕጂ? ጠይብ፣ ሙላኣመት፣ ያኒ ኣልመንቁል ልልማዕቁል። እቲ ብሰማይ ዝወረደ ዘሎ ንሕና ዋሒ ኢልና ያኒ ንፈልጦ ማለት እዩ። እዚ ኩሉ ቃላት ናይ ረብል ዓለሚን ስብሓነ ወተዓላ ኣብ ቁርኣን ተጠቒሱ ዘሎ። ጠይብ፣ ብናይ ሳይንስ ምስ ተመራመረ እንታይ ኮይኑ ማለት እዩ? ክልቲኡ ተጋጢሙ። ጠይብ፣ እቲ ብዋሒ ዝመጽእ ዘሎ፣ ብሰማይ ዝወርድ ዘሎ፣ ያኒ ሓበሬታታትን እቲ ሓንጎል ናይቲ ወዲ ሰብ ነዚኢታት ድማ ምስ ረኣዮ ያኒ ኣብ መሬት ልክዕ፣ ጠይብ፣ ሓደ ኮይኑ ይረኣይ ማለት እዩ። እንታይ ኮይኑ ማለት ሕጂ? እወ፣ እቲ ዲን ንደቂ ሰባት ክሕይር ዝኽእል ዓይነት ናይ እንታይ ዝበሃል ናይ ርእይቶታትን ናይ ግልጽን ከቕርብ ይኽእል እዩ። ግን ምስቲ ሓንጎል ናይ ወዲ ሰብ ዝጻረር ያኒ ኣይትረክብን ኢኻ ማለት እዩ። እወ፣ ንዓኻ ሕይረካ እንታይ ማለት እዩ? ከምቲ ልክዕ ንእሽቶ ቆልዓ ገና ንሱ ካይበሰለ እንከሎ፣ ገና ንሱ ያኒ ካይማዕበለ እንከሎ፣ ያኒ ካይጎበዘ እንከሎ፣ ብዙሕ ነገራት ኣሎ ብዓለም ሓቂ ዝኾነ። ጠይብ፣ እቶም ዓበይቲ ሰባት ዝፈልጥዎ ብናይ ተመክሮ ናቶም ኮይኑ፣ ብናይ ትምህርቲ ኮይኑ፣ ብናይ ገለ ብዙሕ ነገራት ዝፈልጥዎ ንሱ ክፈልጦ ኣይክእልን እዩ። ሃል እዚ ዝፈልጥዎ ዘለዉ እዚ፣ እዞም ሰባት እዚኣቶም ስለ ተማሃሩ፣ ብዙሕ ነዊሕ ስለ ዝጸንሑ፣ ነዊሕ ስለ ዝነበሩ፣ ብዙሕ ስለ ተማሃሩ፣ እዞም ሰባት እዚኣቶም ስለ ብዙሕ ዘጽንዑ ዝፈለጥዎ ሎማዓንቲ የለን ማለት ድዩ? ብዛዕባ ንዕኡ ነቲ ቆልዓ እቲ ንሱ ክነጽጎ እዩ? ላ፣ ኣይከውንን እዩ እዚ፣ ኣነ ክርድኦ ስለ ዘይከኣልኩ ክብለካ እዩ? ላ፣ እቲ ያኒ ብትምህርትን ብመጽናዕትን፣ ጠይብ፣ ደቂቕ ዝኾነ መርመራ ያኒ ተመራሚሩ ሓደ ሰብ ነዚ ኩሉ ኣብ ዓለም ዘሎ ፍጡራት ክሪኦ እንከሎ እንተ ደኣ ናብ ቁርኣን ተመሊሱ መብዛሕቱ ድማኒ ስብሓንላህ ሓበሬታት ብዛዕባኡ እንታይ ተዋሂቡ ከም ዘሎ ረብል ዓለሚን ስብሓን ወተዓላ ይህበና ማለት እዩ። ስለዚ ንዓና ክልተ ዓይነት ናይ ተኣምር ኣለና ማለት እዩ። እቲ ተኣምር እቲ ቃላት ናይ ፈጣሪ ንባዕሉ ኣውሪድዎ ዘሎ እዚ ተኣምር እዩ፣ ዓብዪ ተኣምር ቀዳማይ። እዚ እቲ ዝዓበይ ኣብ ታሪክ ተኣምር፣ ጠይብ፣ ተዋሃበ። ጠይብ፣ ከም ቁርኣን ዝኣመሰለ ያኒ ተኣምር ተዋሃቦ ነቢ ያኒ የለን ብፍጹም። እዞም ኩላቶም ነቢያት በዛ ዓለም እዚኣ ዝሓለፉ ክንደይ ተፈላለየ ዓይነት ናይ ተኣምራት ረብል ዓለሚን ስብሓን ወተዓላ ሂብዎም። ማዕረ ይብሉ ነይሮም ረሱሉላህ ሰለላሁ ዐለይሂ ወሰለም፣ ما من نبي من الأنبياء إلا يعني أوتي على مثله ما آمن عليه البشر። የለን ነቢ ካብቶም ነቢያት ቅድሚ ሕጂ ረብል ዓለሚን ስብሓን ወተዓላ ዝሰደዶ በጀካ ረብል ዓለሚን ስብሓን ወተዓላ ምስቲ እዋን ንሱ ዘለዎን ነቶም ህዝቡን ነቶም ሰቡም ዝጠቅምን እዚ መጺዎ ዘሎ ዋሒ ካብ ረብል ዓለሚን ወይ ድማ ሓበሬታ ካብ ረብል ዓለሚን ስብሓን ወተዓላ ወይ መልእኽቲ ካብ ረብል ዓለሚን ስብሓን ወተዓላ መጺዎ ዘሎ ሲ ሓቂ ከም ምዃኑ ዘረጋግጽ ዓይነት ናይ ተኣምራት ዘይተዋሃበ ነቢ የለን። ግን ናተይ ኢሎም ረሱሉላሂ ሰለላሁ ዐለይሂ ወሰለም ዝሃበኒ ረብል ዓለሚን ስብሓን ወተዓላ፣ ጠይብ፣ إن الذي أوتيته كان القرآن فأرجو أن أكون يعني أكثرهم تابعا يوم القيامة። እቲ ንዓይ ተዋሃበኒ ተኣምር ግን እቲ ኣብ እዋኑ እንከሎ ተኻየደ ነገራት ኣይኮነን። በዚ ይኮነን ሰይድና ሙሓመድ ሰለላሁ ዐለይሂ ወሰለም ዝሕበኑ ዘለዉ። ጠይብ፣ መዓኑ ካብቶም ናይቶም ነቢያት ቅድሚ ሕጂ ተዋሂቦም ዝነበሩ፣ ያኒ፣ ተዋሃቦ ንሱ ኣይጎድልን እዩ። ጠይብ፣ እዛ ወርሒ እዚኣ፣ ያኒ፣ ስብሓንላህ፣ ክትፍቀቕ እንከላ ናብ ክልተ ተመቒላ። ጠይብ፣ ከም ተኣምር ነቶም ሰባት ኣብኡ ዝነበሩ፣ ማዕረ ረብል ዓለሚን ስብሓን ወተዓላ ንዓኣ፣ ያኒ፣ ዝገልጽ ቁርኣን ፍልይ ኣቢሉ ይብለና፣ اقتربت الساعة وانشق القمر። ሰዓት፣ እቲ መጨረስታ እዋን ገጻ ትቐርብ ኣላ። ከምኡ ድማ እታ ወርሒ ኣብ ክልተ ተመቒላ። ጠይብ፣ ክብለና እንከሎ ረብል ዓለሚን ስብሓን ወተዓላ እዚ፣ ጠይብ፣ ኣብ ምንታይ ኢኻ ትገድፎ ማለት እዩ? እዚ ሓደ ካብቲ ተኣምራት ኣብ ቁርኣን መጺኡ ዘሎ። ያላ፣ ሳይንስ ግደፎ፣ እቲ ሳይንስ ኣብዚ ንሕና ዘለናዮ እዋን ሕጂ፣ ጠይብ፣ ድሕሪ 1400 ገለን ዓመት ናሳ ነዛ ነገር እዚኣ የረጋግጽዋ። ፍዕለን እዛ ወርሒ እዚኣ ምስ ረኣናያ ንሕና፣ ጠይብ፣ ኣብኣ ዘሎ ምልክት፣ ጠይብ፣ ዓብዪ ፈቓቕ ኣብ እንታይ ዝበሃል ወይ ድማ ንቕዓት ኣብኣ ዘሎ፣ ነቂዓ ዘላ እዛ ወርሒ እዚኣ እንታይ እዩ ዘርኢ ዘሎ? ሓደ እዋን ሲ፣ ጠይብ፣ ቅድሚ ክንደይ ቢልዮናት ዓመታት ክኾኑ ንዓቶም በቲ ረኣየቶም ክንደይ ኣሽሓት ክኾኑ ይኽእል እዩ። ክንደይ ግን ደኣ ኸኒት ንዓና ትረኣየና ዘላ ሲ እዛ ወርሒ እዚኣ ሲ ኣብ ክልተ ተመቒላ ነይራ፣ ዳሕራይ መሊሳ ተላጊባ። ጠይብ፣ እዚ ንቕዓት እዚ መንጎኣ ዘሎ ኣብ እንታይ ዝበሃላ ዘሎ ሲ ከምዚ ዝኣመሰለ ዝገልጽ ቅድሚ 1400 ዓመት እንታይ ፍሊጥዎ ንሙሓመድ ሰለላሁ ዐለይሂ ወሰለም? ጠይብ፣ ከምዚ ኢሉ ንሱ እንታይ ዝበሃል ከብል ኢላ እዚ እንታይ ዝበሃል ስለ ዝኾነ፣ ያኒ ቁርኣን እዚ ካብ ረብል ዓለሚን ስብሓን ወተዓላ ዝወረደ ስለ ዝኾነ፣ ኣብቲ ናቱ ታሪክ ምስ ረኣና ሽዑ እዚኣ ከም ተኣምር ረብል ዓለሚን ስብሓን ወተዓላ ከም ዝሃቦ ድማ ንሕና ንርኢ። ጠይብ፣ ስለዚ ሲ ረብል ዓለሚን ስብሓን ወተዓላ ኣብዚ ቁርኣን እዚ ሂቡና ዘሎ ናቱ ተኣምራት፣ ጠይብ፣ እዚ እቲ ዝዓበየ ተኣምር ሙሓመድ ሰለላሁ ዐለይሂ ወሰለም ተዋሃቦ ካብ ረብል ዓለሚን ስብሓነሁ ወተዓላ። እዚኣ ኣድላይት ዝኾነት ነጥቢ እያ። ንምንታይ ኢና ንሕና ነዚታት ንመሃሮ ዘለና ወይ ንምንታይ እዩ ነዚ ነገር እዚ ከነብርህ ኢልና ንሕና? ኣድምሰብ? ጠይብ። ኣይዋ፣ ጠይብ። ኣቡ ሓኒፋ፣ ኣይዋ። ደሓን ሚት ወላ ግበራ እሞኒ ምናልባት ምስቲ ኣብይ ከይኮን። ጠይብ፣ ኣቡ ሓኒፋ ሕጂ ብዚ ምሳኻ ኣለኹ፣ በስ ምናልባት ኣይስምዓካን ነይሩ ከይከውን። ኦኬ። ሕጂ ምስቲ ናይ ቁርኣን ትሕዝቶ ክንሪኦ ከለና፣ ንኣብነት ሕጂ ኣብ ሱረት ኣልኣንቢያ ዓንቶ ጠቒስናዮ ነርና። ሱረት ኣልኣንቢያ ኣብ 30፣ أولم ير الذين كفروا أن السماوات والأرض كانتا رتقا ففتقناهما وجعلنا من الماء كل شيء حي أفلا يؤمنون። ኣይዋ። ንኣብነት ሕጂ እዚኣ ሃል ምስቲ ናይ እዚ ፈፈተቅናሁማ ክብል ከሎ ስኒ ምስቲ ናይ ጋላክሲ ገለመታት ኣብ ሓደ ነይሩ፣ ኣብ ሓደ ምእካብ ናይቲ ጋላክሲን ምብታን ናይቲ ጋላክሲን ዘንጸባርቕ ዶ ክኸውን ይኽእል ሓደ? ካልእ ከኣኒ ሃል ኣላህ ስብሓን ወተዓላ ኩሉ ኣብ መሬት ዘሎ፣ ኣብዚ መሬት ዘሎ ስኒ እንሻላ ስምዖም ክህልው፣ ኣሕዋት ማለት እዩ። ኦኬ። ሕጂ ሃል ንሱ ኣላህ ስብሓን ወተዓላ ወጀዓልና ሚነል ማኢ ኩሉ ሸይ ሓይ ክብል ከሎ ካብ ማይ ፈጢርዎ ማለት እዩ ኩሉ ኣላህ ስብሓን ወተዓላ እቲ ህይወት ዘለዎ ነገር። ምናልባት እዚአን ክልቲአን ኣተሓሒዝካ ክትነግረና። ሓራይ። ሕጂ ናብ ኣገጽና ኢና ንኸይድ ዘለና። እንታይ ክንብል ጸኒሕና ኣደምሰን ሓወይ? ጠይብ፣ እዚ ኩሉ ናይዞም ሳይንቲስት እዚኣቶም፣ እዚ ኩሉ ያኒ መጽናዕትታት ዝካየድ ዘሎ ንምንታይ እዩ እንድሕር ደኣ ተባሂልካ ንስኻ፣ መን እዩ ነዚ ዓለም እዚ ፈጢርዎ? የለን ሓደ ብድድ ኢሉ ኣነ እየ ፈጢረዮ ዝበለካ። የለን፣ የለን ኣነ ፈጢረ። ሓታ በዓል ፍርዖን ኣነ ረብኩም ልኣዕላ ኣነ ገለመታት፣ ግን ኣነ ኻሊቅ። እዚ ዓቢ ቻለንጅ እዩ፣ ዓቢ ተሓዲ። ጠይብ፣ እዚ ብለካሲ ሓታ እቶም ሳይንቲስትስ ሕጂ እዚ እንታይ እዩ ዝብሎም ዘሎ እቲ ቁርኣን ማለት እዩ? እንታይ እዮም ዝብሉ ዘሎ እቶም ኣስላም? ቤዚክሊ ንዓ። ጠይብ፣ ነዛ እዚኣ ዝዓበየት ነጥቢ እበካ ኣሎ እቲ ፈጣሪ ዝብለካ ዘሎ ንሱ ንባዕሉ ሲ ኣነ ፈጢረዮ። ኣነ ነዚ ዓለም እዚ ብምሉኡ ፈጢረዮ። ንምንታይ ኢኻ ንስኻ ፈጢርካዮ? ከመይ ጌርካ ኢኻ ንስኻ ኦኬ፣ ዝበካ ዘሎ መግለጺ እሞ ተመራመሮ። ጠይብ፣ ረኣዮ ኢኻ ንስኻ። ጠይብ፣ ኣብዚ ንሱ ዝበካ ዘሎ ብምሉኡ ፉል ቲዮሪ ካብ መጀመርታ ክሳብ መጨረስታ፣ ጠይብ፣ ኩሉ እሞ ተመራመሮ፣ ረኣይኻ ሽዑ ዝኾነ ዓይነት ምስቲ ሳይንቲፊክሊ ኣብ ዓለም፣ ጠይብ፣ ደቂ ሰባት በጺሖሞ ዘለዉ ውጽኣትሲ ምስኡ ዝጋራጮ ነገራት ኣሎ እንድሕር ኮይኑ። ተረዲኣትና ኣላ? ሕጂ ንበሎ፣ ረብል ዓለሚን ጥብዓን እንታይ ኢለና፣ ያኒ፣ ምስዚ ኩሉ፣ ጠይብ፣ ይብለና፣ ወማ ኣሽሀድቱሁም ኸልቀ ሰማዋት ወልኣርድ ወላ ኸልቀ ኣንፉሲሂም። እዚ ገይብ እዩ ንዓና ከም እስላም፣ ሓታ ንሕና ክንዛረብ እንከለና፣ ጠይብ፣ ረብል ዓለሚን ስብሓነ ወተዓላ እዚ ዝኣመሰለ ተኣምር ሂቡና ገለ ክንብል ከለና፣ ኣለና ኮኒ ደረት፣ ኣለና እንታይ እዩ ዝበሃል፣ ያኒ፣ ዶብ፣ ጠይብ፣ ካብኡ ክንሓልፍ ኣይፍቀደናን እዩ። ፈረብል ዓለሚን ስብሓነ ወተዓላ ከመይ ገይሩ እዩ ነዚ ዓለም እዚ ኩሉ ፈጢርዎ ገለመታት እዚታት? ጠይብ፣ በጀካ ንሱ ዝገለጸልና ተዘይኮይኑ እምበረይ፣ ጠይብ፣ ሓደ ብዓይኑ ዝረኣዮን ኣብቲ እዋን እቲ ዝነበረ ነዛ ነገር እዚኣ ከም ተመክሮ ገለ ዘሕለፋ የለን። ጠይብ፣ ከም ደቂ ሰባት እንተ ደኣኒ ብቁርኣንን ብሱና ናይ ረሱሉላሂ ሰለላሁ ዐለይሂ ወሰለም፣ ጠይብ፣ ካብኡ ዘይብገሱ ኣለዉ እንድሕር ደኣ ኮይኖም፣ ጠይብ፣ ብምንታይ እዮም ክኸዱ ማለት እዮም እዚኦም ሰባት እዚኣቶም? በቲ ናይ ተመክሮ ናይ ደቂ ሰባት ተጠራቒሙ ዘሎ፣ ኣብዚ ደረጃ ዝበጺሑ ዘሎ፣ ጠይብ፣ እቲ፣ ያኒ ኣብ ኢዶም ዘሎ፣ ያኒ ጥበብን ተመክሮን ኣብኡ ተመርኪሶም፣ ጠይብ፣ እዝን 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 ከምዚ ዝረኣየኒ ዘሎ ክብሉ ይኽእሉ እዮም። ግን ካብኣ ዝበለጸት ይብለካ ኣሎ እቲ ፈጣሪኻን ፈጣሪ ናይዚ ዓለም እዚ ብምሉኡ። ጠይብ፣ እንሀለካ እኮ ግልጽታት ኣነ ሂበካ ኣለኹ። ጠይብ፣ ካብኡ ዘይትብገስ ኢኻ፣ ወይ ድማ ናብኡ ተመሊስካ እንታይ ዝበሃል ዘይትርኢ ኢኻ ነዚ። እዚ ድማ፣ ያኒ፣ እዛ ሕቶ እዚኣ ይብለና ረብል ዓለሚን ስብሓነ ወተዓላ ብሱረት ኑር፣ ያኒ ኣያ መበል 45፣ ወላሁ ኸለቀ ኩለ ዳበትን ሚን ማእ። ወላሁ ኸለቀ ኩለ ዳበትን ሚን ማእ። ዝኾነ ፍጡር፣ ጠይብ፣ ኮደድ ዝብል ዝንቀሳቐስ ህይወት ዘለዎ ረብል ዓለሚን ስብሓነ ወተዓላ ካብ ምንታይ ፈጢርዎ? ካብ ማይ ፈጢርዎ። ጠይብ፣ ኣብ ካልእ ኣያ እንታይ ይብለና ረብል ዓለሚን ስብሓነ ወተዓላ? ወጀዓልና ሚነል ማኢ ኩለ ሸይእን ሓይ። ጠይብ፣ ኩል ህይወት ዘለዎ ፍጡር ካብ ማይ ፈጢርናዮ። መዓስ እዩ ዝተባሂሉ ማለት እዩ? ቅድሚ 1400 ያኒ ገለን ዓመታት። ጠይብ፣ እቶም ደቂ ሰባት ሲ እንታይ ዝፈልጥዎ ነይሮም ብዛዕባ እዚ ነገር እዚ፣ ያኒ ኣደምሶን ኣብቲ እዋን እቲ? እዚ ነገራት እዚ፣ ያኒ ኣብዘን ዝሓለፋ፣ ያኒ ኣብዚ ዝሓለፈ እዋን ወይ ድማ ኣብዚ ቀረባ እዋን ኣቡ ሓኒፋ። ተፈሊጡ እዚ ነገር እዚ እምበሪ ብናይ ሳይንስ። ኣቡ ሓኒፋ፣ ቅድሚ 1400 ያኒ ዓመት ሲ፣ ጠይብ፣ ኣቡ ሓኒፋ ትሰማዕ ኣለኻ? ንበሎ ሕጂ። ኣይሰምዕን ኣሎ። ኣይዋ ኣደምሶን። ኣይዋ፣ እንታይ ኣሽሞ ኮይኑ ደርሰኒ? ኣዕጺኻ ኣለኻ፣ ሚዩት ጌርካ ኣለኻ። ኦኬ፣ ሶሪ። ኦኬ። ጠይብ። ፈረብል ዓለሚን ስብሓነ ወተዓላ ብለና፣ ያኒ፣ ወላሁ ኸለቀ ኩለ ዳበትን ሚን ማእ። ያኒ ረብል ዓለሚን ስብሓነ ወተዓላ ያኒ ዝኾነ ፍጡር ያኒ ኣብ መሬት ኮይኑ ወላ ኣብ እንታይ ዝበሃል ኣደምሶን ኣብ እዚ ዓለም ብምሉኡ፣ እዚ ዓለም እዚ ብምሉኡ ብዙሕ ፍጡራት ኣሎ። ንሕና ዘይንፈልጦ፣ ያኒ ኣደምሶን ህይወት ዘለዎም፣ ያኒ ፍጡራት። ወዚኣቶም ኩላቶም ብምሉኦም ደቂ ሰባት ኮይኖም፣ እንስሳታት ኮይኖም፣ ጠይብ፣ እቶም ኣጋንንቲ ኮይኖም፣ ወላ እንታይ ዝበሃል ንበሎም ሕጂ። ጠይብ፣ ኣላህ ስብሓነ ወተዓላ ካብ ነናቶም፣ እንታይ ዝበሃል፣ መብቀልን መፍጠርን ዝፈጠሮም ኣለዎም ረብል ዓለሚን ስብሓነ ወተዓላ። ምሳሌ ነቶም መላኢካ ክብለና እንከሎ ረብል ዓለሚን ስብሓነ ወተዓላ ነቶም መላኢካ ካብ ብርሃን እዩ ፈጢረዮም። ነቶም ኣጋንንቲ ያኒ ካብቲ ሃፋ ናይቲ ሃልሃልታ ናይ እንታይ ዝበሃል ናይ ጓህሪ ገለ ዘሎ ካብኡ ፈጢረዮም ይብለና ረብል ዓለሚን ስብሓነ ወተዓላ። ነቶም ካልኦት ብምልኦም፣ ያኒ ደቂ ሰባት ኮይኖም፣ እቶም እንስሳ ኮይኖም፣ እቶም ካልእ፣ ያኒ ፍጡራት ህይወት ዘለዎም ረብል ዓለሚን ስብሓነ ወተዓላ ኢሉ፣ "ወጀዓልና ሚነል ማኢ ኩለ ሸይን ሓይ።" ኩሉ ህይወት ዘለዎ ፍጡር ካብ ማይ ፈጢርናዮ። ኣብዛ ኣያ እዚኣ ድማ ኣብ ሱረት ኑር ዝብላ ዘለና፣ "ወላሁ ኸለቀ ኩለ ዳበትን ሚን ማእ።" ኩሉ፣ ያኒ፣ ኮደድ ዝብል፣ ዝንቀሳቐስ፣ ዝኸይድ፣ ፍሑኽ ዝብል፣ ያኒ፣ ፍጡራት እዚታት ኩሉ ድማ ረብል ዓለሚን ስብሓነ ወተዓላ ካብ ማይ፣ ያኒ፣ ፈጢርዎ። ግን ኣብኡ ከይበጻሕና ከለና እታ ሕቶ እዛ ናይ፣ ያኒ፣ ናይ እንታይ እዩ ዝበሃል ዘላ፣ እዛ ናይ፣ ኣብቲ መጀመርታ ዓለም ረብል ዓለሚን ስብሓነ ወተዓላ ክብሎ ነዚ ዓለም እዚ ክፈጥሮ እንከሎ ረብል ዓለሚን ስብሓነ ወተዓላ፣ ጠይብ፣ ነቲ እንታይ እዩ ዝበሃል፣ ነቲ፣ ያኒ፣ ሰማይን መሬትን፣ ሓንቲ እንታይ እዩ ዝበሃል እየን ነይረን። ሓንቲ ክብል እንከለዉ፣ ያኒ ኣደምሶን ሓታ ኣብቲ ናይ እንታይ እዩ ዝበሃል እዞም ናይ፣ እንታይ እዩ ዝበሃል ናይ ፊዚክስ ዘለዉ፣ ያኒ ዑለማ ሳይንቲስት እንታይ ይብሉኻ ማለት እዩ? ካብ ንእሽተይ ነዋት እንታይ ኢሉ እኳ እዩ ረብል ዓለሚን ስብሓነ ወተዓላ ነዚ ነገር እዚ ፈጢርዎ። ጠይብ፣ ዓብዪ ነገር ኣይኮነን። እታ ሰማይን እቲ መሬትን ሓደ እየን ነይረን። ዳሕራይ ረብል ዓለሚን ስብሓነ ወተዓላ ፈላልይዎም፣ ፈፈተቅናሁማ ክብል እንከሎ ረብል ዓለሚን ስብሓነ ወተዓላ፣ ጠይብ፣ ነዚኣተን ክንፈላልየን ክብል እንከሎ ረብል ዓለሚን ስብሓነ ወተዓላ ክፈላለያ እንከለዋ ዓበይቲ ከምዚ እዛ መሬት ዘላቶ ነይራ። ዳሕራይ፣ እታ ሰማይ ከምዚ ንሕና ንሪኦ ዘለና ከምኡ ኣይኮነን ነይሩ። ጠይብ፣ እዚ ኩሉ ክጅምር እንከሎ ፈለማ ካብ ንእሽተይ ነዋት፣ ካብ ንእሽተይ እንታይ እዩ ዝበሃል፣ ረብል ዓለሚን ስብሓነ ወተዓላ ነዚ ዓለም እዚ ብምሉእ ፈጢርዎ። ጠይብ፣ ነዚኣ ረብል ዓለሚን ስብሓነ ወተዓላ ኣብታ እዋና ኩን ምስ በላ፣ ዓለም ብምሉኡ ብምንታይ እዩ ተፈጢሩ? ኩን። ሰማይ ኮይና፣ መሬት ኮይና፣ እቲ እንታይ እዩ ዝበሃል፣ ረብል ዓለሚን ስብሓነ ወተዓላ ምስ ደለያ፣ ምስ ወሰኖ፣ ኩን ኢልዎ ረብል ዓለሚን ስብሓነ ወተዓላ፣ እዛ ነገር እዚኣ ትጅምር ማለት እዩ። እንታይ? ከምዛ ተተኩሳ። ጠይብ፣ ኣልኢንፊጃር ኣልከቢር ወይ ቢግ ባንግ ገለመታት ዝብልዎ ንበሎ ሕጂ። ጠይብ፣ እዚ፣ ከከም ተፍሲር ናቶም ዝፍስርዎ ዘለዉ፣ ዳሕራይ እዛ ነገር እዚኣ እንታይ ኮይና ማለት እያ? ኻላስ ክፈላለያ፣ ያኒ፣ ጀሚረን። ጠይብ፣ ንክንደይ፣ ያኒ፣ በቲ ናትና ኣረኣእያ እንታይ እዩ ዝበሃል፣ ኣደምሶን፣ ክንደይ ሚልያራት ዓመታት ወሲዱሉ ኣሎ እዚ ነገር እዚ። ልክዕ እንዳገፈሐ፣ እንዳገፈሐ፣ ካብዚኣ ንእሽተይ ዝነበረ እዚ ኩሉ ነገር እዚ፣ ጠይብ፣ እንዳገፈሐ፣ እንዳገፈሐ፣ እንዳገፈሐ ከይዱ እንከሎ፣ ጠብዓን ኣብ መንጎኦን እንታይ ነይሩ ማለት እዩ? እቲ ትኪ፣ ጠይብ፣ ዝወፀ። ካብዚ ትኪ እዚ ድማኒ ረብል ዓለሚን ስብሓነ ወተዓላ እዚ ኩሉ፣ እንታይ እዩ ዝበሃላት፣ እዚ ኩሉ ከዋኽብቲ፣ እዚ ኩሉ ጋላክሲ፣ ገለመታት ኩሉ ረብል ዓለሚን ስብሓነ ወተዓላ ካብቲ እንታይ እዩ ዝበሃል እቲ ፈጢርዎ ረብል ዓለሚን ስብሓነ ወተዓላ ማለት እዩ። እንዳኸደ እንከሎ እዚ ምስ ተተኮሰ፣ ጠይብ፣ እንታይ ኮይኑ ኣሎ ማለት እዩ? ኣብዚ እንዳገፈሐ፣ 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 ክሳብ ኣብዚ ንሕና ዘለናዮ እዋን፣ ኣብዚ ኣደምሶን፣ ካብታ እዋን እቲኣ ቅድሚ ክንደይ ሚልያራት፣ ገሊኦም ይብሉኻ 13,000.7፣ ጠይብ፣ ቢልዮን ዓመት እንታይ እዩ ዝበሃል፣ ያኒ፣ እዚ እንታይ እዩ ዝበሃል፣ እዚ ዓለም እዚ፣ ኣብቲ፣ ያኒ፣ ጀሚሩ ንበሎ። ጠይብ፣ ካብኡ እዚ ተኹሲ እዚ ሽዑ ምስ ተተኮሰ ሪኢኻ ኣለኻ፣ እንዳገፍሐ፣ እንዳገፍሐ፣ እንዳገፍሐ ክኸውን፣ ከምዚ ስሎው ሞሽን፣ ጠይብ፣ ከምዚ ቅስይ እንዳበለ እንታይ እዩ ዝበሃል ዝኸይድ ዘሎ፣ ከምኡ እንዳበለ ኣብዚ ንሕና በጺሕናዮ ዘለና በጺሑ ኣሎ። ግን ደኣ ኸኒ ጠጠው ኣይበለን፣ ያኒ ኣደምሶን ጋና፣ ጠይብ፣ ያኒ፣ እንዳገፍሐ እዩ ዝኸይድ ዘሎ ኢሉ ረብል ዓለሚን ስብሓነ ወተዓላ ነዛ ነገር እዚኣ ቅድሚ 1400 ገለን ዓመት ኢሉ ረብል ዓለሚን ስብሓነ ወተዓላ፣ ወኢና በነይና ሰማዋት ወልኣርድ ቢኣይዲን ወኢና ለሙሲዑን። ረብል ዓለሚን ስብሓነ ወተዓላ ይብል፣ እዚ ኣነ ፈጢረዮም። ነዚ እንታይ እዩ ዝበሃል እዚ? ጠይብ፣ እንዳገፍሐ እዩ ዝኸይድ ዘሎ። ወኢና ለሙሲዑን፣ እንዳገፍሐ፣ እንዳገፍሐ እዩ ዝኸይድ ዘሎ እዚ፣ እንዳሰፍሐ። ጠይብ፣ ሪኢኻ ኣለኻ? ሕጂ ድሕሪ 1400 ገለን ዓመት ሳይንስ ሕጂ እንታይ እዩ ዝበሃል፣ ሓደ ካብቲ ነገራት፣ ያኒ ክፈልጦ ዝፈለጦ ወይ ክፈልጦ ዝጀመረ፣ ጠይብ፣ እዚ ዓለም እዚ እኮ እንዳበለ እዩ ዝኸይድ ዘሎ። ያኒ እንዳገፍሐ እዩ ዝኸይድ ዘሎ። ጠጠው ኣይበለን። ከመይ ገይሩ ደኣ ጠጠው ዘበለ? ማለት ሲ እዚ ኩሉ ክንደይ እንታይ ዝበሃል ፍጡራት ኣለዉ። ያኒ ስብሓን ኣብ መንጎ ከምቲ ተን ከዋኽብቲ ናይ ቅድሚ ሕጂ ዝነበራ ተፈጠራ ካብታ ምትኳስ እቲኣ ካብታ ቢግ ባንግ ንብላ ገለ ሪኢኹም ኣለኹም። ክሳብ ሕጂ ክንደይ እንታይ ዝበሃል ከዋኽብቲ ክንደይ ክሳብ ሕጂ እውን ካልእ ጋላክሲ ገለመታት ኣለዉ ዝፍጠር ዘሎ። ጠይብ፣ ፈእዚ ጠጠው ኣይበለን እዚ ነገር እዚ። ወዚ ናበይ እዩ ዝመልሰና ዘሎ ማለት እዩ? ያኒ ኣደምሶን እንደገና ክንከይድ እንከለና ናብታ ቀዳመይቲ ነጥቢ ዝብልናያ። ጠይብ፣ እቲ ሓደ ቲዮሪ፣ እቲ ሓደ ንሕና ኣብዚ ዓለም እዚ ስብሓንላህ ሃሰስ ኢልና መን እዩ ነዚ ዓለም እዚ ፈጢርዎ ዝብል ሕቶ ክመጽእ እንከሎ ሓደ ካብቲ ያኒ ክሌም ወይ ድማ ኣነ ዝበለ ረብል ዓለሚን ስብሓነ ወተዓላ ንዕኡ ያኒ ሓቂ ከም ምዃኑ ንሱ ከም ምዃኑ እቲ ፈጣሪ ዘርኢ ዓይነት ናይ መርትዖታትን ጭብጥታትን ሰነድን ያኒ ኤቪደንስ ገለ እንህለካ ኣብ ቁርኣን ረብል ዓለሚን ስብሓነ ወተዓላ ነዚ ኩሉ ንሕና ሎማዓንቲ ብመርመራ ይኹን ብትምህርቲ ይኹን ብመጽናዕቲ ይኹን ንፈልጦ ዘለና በቲ ያኒ ናይ ሳይንስ ኣገባብ እንህለካ ኣብ ቁርኣን ረብል ዓለሚን ስብሓነ ወተዓላ ቅድሚ 1400 ገለን ዓመት ረብል ዓለሚን ስብሓነ ወተዓላ ጠቂሱ። ጠይብ፣ ፈእስኻ ሕጂ እዚኢታት ኩሉ ክፍለጥ እንከሎ ናበይ ኢኻ ትኸይድ ዘለኻ ማለት እዩ? ሓደ ሰብኣይ ነይሩ፣ ያኒ ዓለይሂም ሰላቱ ወሰላም፣ ያኒ በስ ነቲ ሰብ ክርድኦ ቁርብትለይ ኣብ እንታይ ዝበሃል ነብር ነይሩ? ኣብ ሳሕራ። ጠይብ፣ ላ ቴሌስኮፕ ኣይነበሮ፣ ወላ ማይክሮስኮፕ ኣይነበሮ፣ ወላ እዚ ኩሉ ኣብ ኢደ ናይቶም ያኒ ሳይንቲስት ዘለዉ ሎማዓንቲ እዚ ኩሉ ናይ ቴክኖሎጂ ኣብ ኢዶም ዘሎ ኣይነበሮን። ሪኢኻ ኣለኻ? እዚ ኩሉ ብናይ ቴክኖሎጂ ሎማዓንቲ ስብሓንላህ ያኒ ስለ ዘለና ብዙሕ ነገራት ክንፈልጦ ዝኸኣልና ንሱ እዚ ኩሉ ተዋሂብዎ ንሱ ይኮነን ግን ኣነ እዚኢታት እኮ ኣምፅኤዮ ኣነ እኮ እየ ፈሊጠዮ ዝበለ። ጠይብ፣ ያኒ ካብ ርእይትኡ ወይ ድማ ካብ ነፍሱ ኣነ እኮ እየ ዝበሎ ነገር የለን። ረብል ዓለሚን ስብሓነ ወተዓላ ቁርፅ ኣቢሉ እንታይ ኢልና ማለት እዩ? ወማ የንጢቁ ዓኒል ሃዋ ኢን ሁወ ኢላ ዋሕዩን ዩሓ። ካብ ርእይትኡን ካብ ነፍሱ ዝህቦ ነገር የለን። እዚ ኩሉ እዚ ዝገልጾ ዘሎ ግን ጠይብ፣ እዚ ካብ ረብል ዓለሚን ስብሓነ ወተዓላ ዝወረዶ ስለ ዝኾነ፣ እዚ ረብል ዓለሚን ስብሓነ ወተዓላ ዘውረዶ ነዚ መጽሓፍ እዚ ድማኒ፣ እዚ ንዓና እንታይ ይበሃል ማለት እዩ? ሃዛ ያኒ ኣያ ምን ኣያት ላህ ስብሓነ ወተዓላ። እዚ ካብቲ ተኣምራት ረብል ዓለሚን ስብሓነ ወተዓላ ዝሃቦ። ጠይብ፣ الوحي يعني المقروء، طيب، مع الوحي المنظور أو مع الآيات المقروءة مع الآيات المنظورة. እቲ ረብል ዓለሚን ስብሓነ ወተዓላ ሂቡና ዘሎ ያኒ ተኣምራት ኣብዚ መጽሓፍ እዚ ምስቲ ተኣምራት ኣብ ዓለም ረብል ዓለሚን ስብሓነ ወተዓላ ፈጢርዎ ዘሎ ያኒ ክትረኣዮ እንከለኻ ብዙሕ ነገራት እዚ መጽሓፍ እዚ ዝገልጾ ያኒ ስለ ዝኾነ ንሕና ንብል እዚ ናትና ዘሎ ያኒ መደብ፣ እዚ ናትና ዘሎ ያኒ ኣርእስቲ ሒዝና ዘለና ሲ፣ ጠይብ፣ መን እዩ እቲ ፈጣሪና ያኒ ስብሓን ንኸፍልጠና ምእንታን ማለት እዩ። ፈእንሻላ ተዓላ እዚ ነገር እዚ፣ ጠይብ፣ ክንሪኦ እንከለና በቲ ኣገላልጻ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝገለጸልና ከም ንሱ እኮ እዩ ተዋሂብዎ ዘሎ እዚ ያኒ እዚ ግልጽታት እዚ። ጠይብ፣ እሱ ድማ ናባና ኣመሓላሊፍዎ፣ ንሕና ድማ ስለ ንኣምኖ ንዕኡ፣ ጠይብ፣ ሓሶት ኣይረኣናሉን። ጠይብ፣ ኣብቲ እዋን እቲ ንሱ ዝነበረሉ ንኡድን ቅቡል ዝነበረ ሰብ ስለ ዝኾነ፣ ጠይብ፣ ሓቀኛ ብምዃኑ ድማ ነዚ ኩሉ ንሕና ተቐቢልና ብሓደ ሸነኽ፣ በቲ ካልኣይ ሸነኽ ድማ ንሕና ንዕኡ ክነጽንዖ ንኽእልን ክንመራመሮ፣ ያኒ ወይ ድማ ክንምሃሮ ንኽእል ድማ፣ ጠይብ፣ እንሀለ ክሳብ ሎማዓንቲ እቶም ኣስላም ጥራይ ካይኮኑሲ ሓታ እቶም ዘይ ኣስላም እውን ነዚ ነገር እዚ ሓቂ ከም ምዃኑ፣ ጠይብ፣ ወላ ያኒ ካይተረድኦም፣ ጠይብ፣ ልክዕ ከምታ ኣብ ቁርኣን ተገሊጻ ዘላ ድማ እንሀለ ክንደይ ነገራት ድማ ንሳቶም ዝፈልጥዎ ነገራት ኣለዉ። ክንረኣዮ እንከለና እቲ ንሳቶም ዝብልዎ ዘለዉ ዓይነት ናይ ርእይቶታትን ንሳቶም ዘቕርብዎ ዘሎ በቲ ናይ ሳይንስ ተመርኪሶም፣ ጠይብ፣ ያኒ ውጽኢታት ናይቲ መጽናዕትታት ትምህርትታት ንሳቶም ያኒ ስብሓን ዘቕርብዎ ዘሎ ልክዕ ኣብ ምንታይ ንረኽቦ ማለት እዩ? ካብ ቁርኣን፣ መብዛሕትኡ ካብ ቁርኣን ካይወፅአ ወይ ድማ ኣብቲ ቁርኣን ገሊጹልና ዘሎ ቀረባ ናብኡ ዝኾነ። ጠይብ፣ ቀረባ ክንብል ከለና ምሽ ንሱ ቅኑዕ ኮይኑ እቲ ኣብ ቁርኣን ዘሎ ግምት ያኒ ርሕቕ ኢሉ ላ፣ ግን ደኣ ንሳቶም ኣቕሪቦሞ ዘሎ ገና፣ ጠይብ፣ ብዙሕ ነገራት የድልዮ ኣሎ። ናብቲ ልክዕ ኣብ ቁርኣን ተገሊጹ ዘሎን ተዋሂቡና ዘሎ ስብሓንላህ ያኒ ዓይነት ናይ ኣገላልጻ ንክቕርብ ምእንታን ማለት እዩ። طيب، بارك الله فيك. ሸኽ ኣቡ ሓኒፋ። ሽኩራን። ምናልባት ምስዚ ተተሓዘ እስኪ ተኣሽሞ ክህሉ ስለ ዝኽእል ናብ ካልእ ከይከድና፣ ሕቶታት ክህሉ ስለ ዝኽእል ኣብቲ ሕቶታት ክንምለስ ማለት እዩ። ቀዳመይቲ ሕቶ፣ እስኪ ማይክ እንተኣሽሞ ግባር፣ ኣብቲ ሚዩት ግባራ፣ እታ ቲክቶክ ጥራይ። ኦኬ። ሕጂ ሸኽ ኣቡ ሓኒፋ፣ እዚ ናይ ተተሓዘ ኣይኮነን ምስዚ፣ ምናልባት ኣሕዋት ክሓቱ ክኽእሉ እዮም። ነገር ግን ካብ ዝሓለፈ ናይ ሩቅያ ገለገለ ስለ ዝነበረ ናባኻ ተላእኸት ስለ ዘላ ንዓ ከስምዓካ ኢለ፣ ኢንሻኣላህ ስምዓያ እሞ ድሓር ክትምልሳ ማለት እዩ። ብኣ ክንጀምር ኢንሻኣላህ። السلام عليكم ورحمة الله وبركاته. كيف حالكم؟ ከመይ ቀኒኹም? ደሓን ዲኹም? ሕቶ ኣላትኒ ብዛዕባ ናይ ሩቅያ ሸርዕያ። جزاكم الله خير። ብዛዕባ ናይ መስል ጅን፣ መስል ጅን እንታይ እዩ? ከመይ ዝዕላጁ ከዓ ከመይ እዩ? ዝበሃል ከ እንታይ ማለት እዩ? ሕጂ ብቐረባ ከዓ ሓንቲ ቤተሰብ ከምኡ ሓይማትናሲ፣ ሕጂ ብጣዕሚ እቲ ምልክቱታቱስ ከመይ ጌርካ ትፈልጦ ትኽእል? እዚኣ ሓንቲ ኣላትኒ። جزاكم الله خير. بارك الله فيك. ናም። ከም ዝሰማዕካያ ኢንሻኣላህ። ሰሚዕካያ ኢንሻኣላህ። تفضل. طيب، بسم الله الرحمن الرحيم. طبعا ብዛዕባ ናይ መስ ክንዛረብ እንከለና ብጣዕሚ እንታይ እዩ ዝበሃል እዩ፣ ያኒ ዓብዪ ኣርእስቲ እዩ። طيب، المس العارض، المس الطائف، እዚታት ኩሉ፣ ከምኡ ድማ ወይ المس الحقيقي ድማ እቲ ሸይጣን ወይ ድማ እቲ ያኒ ስብሓን ጅኒ ገለ ንብሎ ንወዲ ሰብ ክለኽፎ እንከሎ ኣሎ። እቲ ጣኢፍ ወይ ዓርድ ንብሎ ሕጂ ንብሎ ምሳሌ ጣኢፍ ክንብል ከለና ስብሓንላህ ሓታ ነቶም ሳሊሒን፣ ነቶም ሙእሚኒን፣ ነቶም ኣትቅያ፣ ነቶም ያኒ ስብሓን ቀረባ ዝኾኑ ናብ ረብል ዓለሚን ስብሓን ወተዓላ። ጠይብ፣ ኩሉ ወዲ ሰብ ኸጣእ وخير الخطائين التوابون ከምቲ ዝበሉና ረሱሉላህ ሰለላሁ ዐለይሂ ወሰለም፣ ኩሉ ወዲ ሰብ ተጋጋየ ገለ ኣሎ እዋን ስብሓንላህ እቲ ሸይጣን ስብሓንላህ ሓደ ሰብ እንታይ እዩ ዝበሃል የብሎ፣ ልኽፍ የብሎ። እዚኣ ግን ነታ እዋና ጥራይ እያ፣ ነፍታ እዋን እቲኣ ስብሓንላህ ያኒ ብገለ ፈዚ ያኒ ረብል ዓለሚን ስብሓን ወተዓላ ምስ ዘከረ ከምዚ أعوذ بالله من الشيطان الرجيم، أعوذ بالله እንታይ ደኣ ገለ ገለ ኢሉ፣ ጠይብ፣ ናብ ልቡ ምስ ተመለሰ ይኸይድ እቲ ያኒ ስብሓን እቲ ኣሰር ናይቲ ያኒ ጅኒ እቲ ነዚ ሰብ እዚ ስብሓንላህ ያኒ ከጋግዮ ወይ ከስሕቶ ኢሉ ያኒ ስብሓንላህ ያኒ ዝፍትን ዝነበረ። እዚኣ ሓታ ምስቶም ሳሊሒን ምስቶም እንታይ ዝበሃል እዚ ዓርድ ያኒ ስብሓን ሕልፍ እንዳበለ እዩ ነዚ እንታይ ዝበሃል ኣቢልዎ ማለት እዩ። ጠይብ፣ ሕጂ ንስኻ ኮፍ ኢልካ እንከለኻ ስብሓን ብዙሕ ነገራት እቲ ሸይጣን የብለካ ማለት እዩ። ከምዚ ንዓኻ ከዳናግረካ ወይ ኣብ ጌጋ ከውድቐካ ገለ። ጠይብ፣ ብዙሕ ሓሳባት ዘይከውን ነገር ያኒ ስብሓን ኮፍ ኢልካ ከለኻ ንሓደ ስብሓንላህ እንዳረኣኻ ገለ ነዚ ሲ ስብሓንላህ ከራም ጸቢልካ ሲ ከብዱ ተትሸኽሎ ከምዚኣ ተትገብሮ ገለ፣ أعوذ بالله من الشيطان الرجيم። ያ ኣነ ከምኡ ይኮንኩን ወላ እንታይ ዝበል ያኒ ስብሓንላህ ጽልኢ ዘለኒ ይኮን። እዚ ድማ ስብሓንላህ ያኒ ምክን ያኒ ጥዑይ ሰብ ገለ መታት እንታይ ኣለና ከምዚ ዝገብር ግን በስ ንዓኻ ከብለካ ያኒ ስብሓንላህ ምሽ ኣለካ ከምዚ ከሻቕለካ ገለ ኢሉ ሸይጣን እዚኢታት ከም ርእይቶ እንታይ ዝበሃል የቕርብ ማለት እዩ። ጣኢፍ ወይ ድማኒ ያኒ ጅን እንታይ ዝበሃል ያኒ መስ ዓርድ ያኒ ስብሓንላህ መፅእ እዚ ጅን እዚ ንሓደ 2 ሰዓት ይኸውን ገለመታት ነዚ ሰብ እዚ እንታይ ዝበሃል የብሎ ይርብሾ ገለመታት ይኸይድ። ጠይብ፣ ያ እማ ኣብ ከምኣ ዝኣመሰለት እዋን እዩ ዝደጋገም ወይ ድማኒ ኣብ ዝተፈላለዩ እዋናት ንሓደ 2 ሰዓት ይገድፍዎ፣ ንሓደ 2 ሰዓት ይገድፎ። እዚ ሰብ እዚ ስብሓንላህ ኣብታ እዋን እቲኣ ደኣሉ ስብሓን ተረቢሹ ንሪኦ ንሕና ገለ ምሽ ኣለካ ወላ ቁርኣን ክትቀርኣሉ እንከለኻ ያኒ ሙምኪን የንፈጥፍጥ የብል ገለ። እዚ ንተወሰነ እዋን ኣሎ ድማኒ ምስኡ ዝነብር፣ ያኒ ምስኡ ዝነብር ትቐርኣሉ ቁርኣን የበኪ የብል ገለ። ጠይብ፣ ውፃእ ትብሎ ሙምኪን ኣይወፅእን ገለመታት ትብለካ ክሳብ እታ እዋና ትኣክል። እታ እዋና ትኣክል እንታይ ማለት እዩ? ጠይብ፣ ደጋጊምካ ክደድክሞ ኣለካ ነዚ እንታይ ዝበሃል ነዚ ጅን እዚ ብዙሕ እንዳቀራእኩም ያኒ ቁርኣን ወኻሰተን ሱረት ኣልበቀራ። ጠይብ፣ እንዳደጋገምኩም እንዳደጋገምኩም ኢንሻኣላህ ብኢዝኒላህ ዓዘ ወጀል እተን ኣያት ናይ ስሕር ዘለወን ኣብ ሱረት ኣልበቀራ፣ واتبعوا ما تتلو الشياطين على ملك سليمان وما كفر سليمان ولكن الشياطين كفروا ኣብ ሱረት ዩንስ፣ ያኒ ከምኡ እንዳበልኩም እተን ኣያት፣ فأوجس منه خيفة موسى قلنا لا تخف إنك أنت الأعلى وألق ما في يمينك تلقف ما صنعوا إنما صنعوا كيد ساحر ولا يفلح الساحر حيث أتى። እዚኣተን ኣያት እዚኣተን ይደጋገመሉ ነቲ ሰብ እቲ ክሳብ እንሻላ ተዓላ እቲ ያኒ ጅን እቲ ዝገድፎ ወይ ድማ ዝወፅእ ያኒ ካብ ስውነቱ። ከመይ ጌርና ክንፈልጦ ንኽእል? ጠይብ፣ እቲ ናይ ሃንደበት ዘሎ ተቕይር ናይ ሓደ ወዲ ሰብ፣ ጠይብ፣ ሉስሉስ ጥዑም ቀረባ፣ ያኒ እንታይ እዩ ዝበሃል፣ ያኒ ዝነበረ ምስ ስድራ ቤቱ ገለመታት ፍልይ ኢሉ ክጸልኦም፣ ጠይብ፣ ጅምር ብዘይ ሓደ እንታይ እዩ ዝበሃል፣ ሓደ ሰብ ምስ ሰበይቱ ወይ ምስ ደቁ ወይ ሰበይቲ ምስ ሰብኣያ ገለ፣ ስብሓንላህ፣ እቲ ፍቕሪ ዝነበረ ናብ ጽልኢት ተቢሉ ተለዊጡ፣ እቲ ዝተሓዋወስ ዝነበረ ኻላስ ካብ ክፍለይ ጀሚሩ፣ ኣብ ሽቓቕ ብዙሕ እዋን እንታይ እዩ ዝበሃል የሕልፍ፣ እቲ ዒባዳ ቁርብትለይ ክብድ ይብሎ፣ ቁርኣን ክቕራእ እንከሎ ወይ ድማ እንታይ እዩ ዝበሃል በቃ ያኒ ሙምኪን ይቕንዙ ወይ ሙምኪን የብል ያኒ ይበኪ። እዚታት ያኒ ሓደ ሓደ ካብቲ ምልክታት ንሕና ክንሪኦ ንኽእል። ጠይብ፣ ነቲ ቁርኣን ምስ ተቐርኣሉ ነቲ ሰብ ማለት እዩ። طيب፣ أبو حنيفة، نور ትብለካ ኣላ። هل توافقني بأن بعض الرقاة يحتاجون الرقية؟ أكيد. والله فعلا. أيوة فعلا. يعني مين اللي ما يحتاج الرقية؟ يعني سيدنا محمد صلى الله عليه وسلم، طيب، ነቶም ስድራ ቤቱ ይላበዎም ነይሩ፣ ከምቲ ዝበለቶ ስትና ዓኢሻ ረዲየላሁ ተዓላ ዓንሃ። ጠይብ፣ ሰይድና ሙሓመድ ሰለላሁ ዐለይሂ ወሰለም ሲ ዝኾነ ካብቶም ስድራ ቤቱ እንድሕር ደኣ ደኺሙ፣ ትዒቡ፣ ገለ እንድሕር ደኣ ሪኦሞ ሲ፣ ጠይብ፣ ይላበዎ ነይሮም። ያኒ ካነ ነቢዩ ሰለላሁ ዐለይሂ ወሰለም የእሙሩና ኣን ነስተርቂ። ጠይብ፣ ሩቅያ ግበሩ። መን ኣሎ ካብ ስትና ዓኢሻ ረዲየላሁ ተዓላ ዓንሃ፣ ያኒ ስብሓንላህ፣ ኢማን ካብ ናይ ኢማን ናይ ስትና ዓኢሻ ዝለዓለ ኢማን ዘሎ ኣብዚ ንሕና ዘለናዮ ኢማን የለን። ወላ ካብቶም ስድራ ቤት ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ወላ ካብቶም ሰሓባ ሪድዋኑላሂ ተዓላ ዓለይሂም። ግን ደኣ ኸኒ፣ ያኒ ልልኣሰፍ እቲ እንታይ ዝበሃል፣ እቲ ሩቅያ ኣብዚ ንሕና ዘለና ስራሕ ናይቲ ስራሕ ዘይብሉ ኮይኑ፣ መብዛሕትኦም ሰባት ህሩግ ኢሎም ኣትዮሞ። ጠይብ፣ ሸይጣን ስብሓንላህ ንዓቶም እውን የስሕቶም። ያኒ ኣብቲ ዝገብርዎ ዘለዉ፣ ሙምኪን ቁርኣን ይቐርኡ ንሓደ ይበኪ የብል፣ ኻላስ እንታይ ኮይኑ ይስምዖም ማለት እዩ። ዋ፣ ኣነ እኮ ያኒ ስብሓንላህ ተዋሃብክዎ ካብ ረብል ዓለሚን ስብሓን ወተዓላ ህበት ኣለኒ እዩ። ዲኻ ዶ ቁርኣን ምስ ቀራእኩ ዝበኽዩ፣ እዚ ከምዚ ኮይኑ፣ ሓታ ገሊኦም ከማን ይጥዕዩ የብሉ ገለመታት። በስ እዞም ሰባት እዚኣቶም ጌጋ መገዲ እንዳኸዱ እንከለዉ፣ እቲ ሸይጣን ቀጺሎም ኣብቲ መገዶም ንክቕጽሉ ምእንታን። ፈጽባሕ ንጎ እዞም ሰባት እዚኣቶም ያኒ ኣብ ካልእ ጠቕሞም ንዓቶም ጥቅምን ንኻልኦት ጠቅም ነገር ክንዲ ዘብሉ ኣብ ከምዚታት የእትዎም፣ ኣብ ከምዚታት ግዜኦም የጥፍኣሎም። ንክንደይ ነዊሕ ዓመታት ዝኸውን ድማ ንሳቶም ከምዛ ዝበለታ ኑር፣ ጠይብ፣ ሩቅያ እንዳድለዮም እንከሎ ንባዕላቶም። ጠይብ፣ ያኒ هذا للأسف أنه أصبح مهنة من لا مهنة له في نعم والله. نعم. بارك الله فيك. ወዲ ባሻይ ሕቶ ኣለካ ድዩ? ወዲ ባሻይ ሕቶ ኣለካ ድዩ? السلام عليكم. وعليكم السلام ورحمة الله وبركاته. وعليكم السلام ورحمة الله وبركاته። ዓው በል ቁሩብ። ሕቶ የብለይን ግን ክሰምዕ ደይበ። ኣይዋ፣ ኣይዋ። ኣይዋ፣ ኣይዋ። طيب، بارك الله فيك. طيب، بارك الله فيك. طيب፣ ሕቶ የብሉን። ሸኽ ኣቡ ሓኒፋ፣ እተን ተሪፍና ዘሎ ብጣዕሚ ተሪፍና ዘሎ ብጣዕሚ እስከ ሚዩት ግበራ ማዕለሽ ኣቡ ሓኒፋ። ሚዩት ግበራ ማዕለሽ ኣቡ ንእሽተይ እያ ተሪፋትና ዘላ። ንእሽተይ እያ ተሪፋትና ዘላ። ግን ምናልባት ነዚኣ ክትለዓል ነዚኣ ክትለዓል ዓንቶ ኣልዒልካያ ኔርካ። ብዛዕባ ናይ ሱረት ፉሲለት 11 ዘላ፣ ثم استوى إلى السماء ثم استوى إلى السماء وهي دخان فقال لها وللأرض ائتيا طوعا أو كرها። ائتيا طوعا أو كرها። هل كان الدخان يعني ክንብል ከለና هذا هو እቲ ቢግ ባንግ ዝበሃል ጋዝ ገለመታት ዝበሃል ምዚ ዝኸይድ ዝበልናዮ ምዚ ድዩ? ሓደ እዚኣ ኣላ። ካልኣይቲ ናይ መጨረሻ ማለት እዩ፣ ሕፅር ሕፅር ብዝበለ ከነገብረን። ንኹሉ ኣላህ ስብሓን ወተዓላ ፍጥረት ዘሎ እንተ ደኣ ብማይ ፈጢርዎ ኮይኑ፣ ካብ ማይ ፈጢርዎ ኮይኑ፣ ካብ ማይ እንድሕር ፈጢርዎ ኮይኑ፣ እዞም ናይ ማይ ዘሎ ሕጂ ተፈጢሮም ንብሎም ዘለና የብሎምን ማለት ድዩ? ሓመድ ካብ ሓመድ ዝተፈጠርዎ ነገር የለን ማለት ድዩ? ወይ ጭቃ ኣለዎ? ወላስ ማይ ማይ ጥራሕ? ካላስ ንበይና። እዚኣ ከም ሕቶ ማለት እዩ። ባረከላሁ ፊክ። ባረከላሁ ፊክ። ባረከላሁ ፊክ። ላ፣ ንወዲ ሰብ ካብ እንታይ ዝበሃል ፈጢርዎ ረብል ዓለሚን ስብሓን ወተዓላ፣ ካብ ሓመድ ፈጢርዎ ረብል ዓለሚን ስብሓን ወተዓላ። ማለት ሲ ካብ ጭቃ ክንብል ከለና ኣስሉ ኣሳሰን ሓመድ እዩ ነይሩ። ብኸምኡ ኢሎም ረሱሉላሂ ሰለላሁ ዐለይሂ ወሰለም ረብል ዓለሚን ስብሓን ወተዓላ፣ ጠይብ፣ ያኒ ካብ መሬት፣ ያኒ እንታይ ዝበሃል፣ ሓመድ ተሓፊሱ፣ ጠይብ፣ ካብ ኩላ እዛ መሬት እዚኣ ያላ ተሓፊሱ፣ ጠይብ፣ ረብል ዓለሚን ስብሓን ወተዓላ ካብኡ ንኣደም ዓለይሂ ሰላም ፈጢርዎ። ኣቡ ብኸምኡ ሓኒፋ ኢና ክፈታ ኢሎም ረሱሉላሂ ሚት ሰለላሁ ዐለይሂ ጌርካ ወሰለም። ኣለኻ። ኦኬ። ጀዛከላሁ ኸይረን፣ ኢንሻኣላህ ተዓላ፣ ብኢዝኒላህ ዐዘ ወጀል። ኦኬ። ኦኬ። ወዲ ሰብ ካብ እንታይ ዝበሃል ተፈጢሩ? ካብ ሓመድ ተፈጢሩ። ጠይብ፣ ረብል ዓለሚን ስብሓን ወተዓላ ምስ ኣዘዘ፣ ያኒ ጅብሪል ዓለይሂ ሰላም ካብዛ መሬት እዚኣ ገፊጡ ሓመድ ካብ ኩሉ እቲ ጻዕዳ፣ እቲ ጸሊም፣ እቲ ብጫ፣ እቲ ቀይሕ፣ እቲ እዚ ዝተፈላለየ ሕብርታት ናይ ሓመድ ኣብ ዓለም ዘሎ ረብል ዓለሚን ስብሓን ወተዓላ ካብዚ ኩሉ ረብል ዓለሚን ስብሓን ወተዓላ፣ ጠይብ፣ ምስ ኣዘዘ ንኽብል፣ ንኽእከብ ካብኡ ተኣኪቡ ኣደም ዓለይሂ ሰላም ተፈጢሩ። ወብኸምኡ ኢሎምና ረሱሉላሂ ሰለላሁ ዐለይሂ ወሰለም፣ እቲ ከምዚ ማለት እቲ ሕብሪ ናይ ደቂ ሰባት ነው። ጸለምቲ ኣለዉ፣ ጸዓዱ ኣለዉ፣ ቀያሕቲ ኣለዉ፣ ብጫ ኣለዉ፣ ቀጠልያን ሰማያዊን እዩ ዘየለ እምበር። ኢሎም ረሱሉላሂ ሰለላሁ ዐለይሂ ወሰለም ካብዚ ዝተፈላለየ ሓመዳት እዚ እንታይ ዝበሃል ስለ ተፈጠሩ፣ ያኒ ተፈጠሩ እቶም እንታይ ዝበሃል ማለት እዮም፣ ያኒ እቶም ደቁ ንኣደም። ጠይብ፣ ኣደም ካብ እንታይ ዝበሃል ተፈጢሩ ማለት ካብ ሓመድ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ ኩልኩም ሊኣደም ወኣደም ምን ቱራብ። ጠይብ፣ እዚ ሓመድ እዚ ዳሕራይ ማይ ምስ ፈሰሶ ጭቃ ኮይኑ፣ ካብቲ ጭቃ እቲ ረብል ዓለሚን ስብሓን ወተዓላ፣ ጠይብ፣ እዚ እንታይ ማለት እዩ? እቲ መራሕል፣ እቲ ደረጃታት ዝሓለፎ፣ ጠይብ፣ ወይ ድማ እቲ ያኒ ስጉምትታት ዝሓለፎ ኣደም ዓለይሂ ሰላም ክፍጠሩ እንከሎ ማለት እዩ። እቶም ካልኦት፣ ጠይብ፣ ካብ ማይ ፈጢሮም ረብል ዓለሚን ስብሓን ወተዓላ። ያኒ እቲ ኽልቃ ናቶም ካብ ማይ፣ እቶም ያኒ ዓሳታት ይኹኑ ወላ እንስሳታት ይኹኑ ወላ ያኒ እዘን ኣዕዋፍ ይኹና፣ እዚ ኩሉ ረብል ዓለሚን ስብሓን ወተዓላ ከምታ ኣብታ ኣያ ዝበለና፣ ወላሁ ኸለቀ ኩለ ዳበትን ሚን ማእ። ጠብዓን ዝኾነ መንፈስ ዘለዎ ኮደድ ዝብል፣ ፊሑኽ ዝብል፣ ወላ ባሕሪ እንድሕር ኮይኑ እቶም ኩላቶም ዝሕምብሱ ዝተፈላለዩ ዓይነታት ናይ እንታይ ዝበሃል፣ ያኒ እንስሳታት ኣብ እንታይ ዝበሃል ዘለዉ፣ ኣብ ባሕሪ ዘለዉ ዓሳ ይኹኑ እቶም ካልኦት ከም ኣትማን ይመስሉ፣ ገሊኦም ገለ ይመስሉ። እዚኣቶም ኩላቶም ረብል ዓለሚን ስብሓን ወተዓላ ኣብቲ ፈለማ ክፈጥሮም እንከሎ ረብል ዓለሚን ስብሓን ወተዓላ እንታይ ኢሉና ማለት እዩ? ወላሁ ኸለቀ ኩለ ዳበትን ሚን ማእ። ዳሕራይ ድሕና እስኻ ሕጂ ወዲ ሰብ ገለ ክትሪኦ እንከለኻ እንታይ ሓመድ ትሪኦሉ ወላ እንታይ ዝበሃል ትሪኦሉ? ያኒ ጭቃ ትሪኦሉ። ወላ እቶም መላኢካ፣ ያኒ ስብሓን ረብል ዓለሚን ስብሓን ወተዓላ ካብ ብርሃን ፈጢርዎም፣ ግን እቲ ኣስል ናቶም ደኣሉ እምበረይ፣ ጠይብ፣ ንሳቶም ዘለዎ ህላውነት ያኒ ተፈለየ እዩ። ጠይብ፣ ማዕረ እንታይ ዝበሃል ረብል ዓለሚን ስብሓን ወተዓላ ዝሃቦም ክእለት ኣለዎ፣ ንሳቶም ኣብ ካልእ ዓይነት ናይ ፍጡራት ንኽምሰሉ። ጠይብ፣ ያኒ ጅብሪል ዓለይሂ ሰላም ክመጽእ እንከሎ ናብ ረሱሉላሂ ሰለላሁ ዐለይሂ ወሰለም ንሓንሳብ ከም ሰብ ኮይኑ መጽኦ ነይሩ ንረሱሉላሂ ሰለላሁ ዐለይሂ ወሰለም። ሓደ ካብቶም ሰሓባ ነይሩ ርድዋኑላሂ ተዓላ ዐለይሂም፣ ብጣዕሚ መልክዐኛ ዝኾነ ዱሕየል ከልቢ ዝበሃል። ጅብሪል ዓለይሂ ሰላም፣ ጠይብ፣ ደስ ክብሎ ንረሱሉላሂ ሰለላሁ ዐለይሂ ወሰለም ክመጽእ እንከሎ ናቱ ምስሊ ገለመታት ወስድ ነይሩ ሰይድና፣ ያኒ ጅብሪል ዓለይሂ ሰላም። ከምኡ ድማ እቶም ኣጋንንቲ ኣብዚ ንሕና ዘለና እዋን ገለ ክትሪኦም እንከለኻ፣ ጠይብ፣ እንታይ ዝበሃል ከም ሃፋ ኣይኮኑን፣ ያኒ እንታይ ዝበሃል ዘሎ ከምታ ንሳቶም ተፈጠሩ ኣብቲ ፈለማን ወይ ድማ ካብታ ተፈጠርዋ፣ ጠይብ፣ ዝነበርዋ ከምኡ ኣይኮኑን ዘሎ። ካልእ እንታይ ዝበሃል ዓይነት ኣካይነ መልክዕ ወሲዶም ኣለዉ። ከምኡ ድማ እዘን እንስሳታት እዚኣተን ክትርእየን እንከለኻ፣ ምምክን ንገሊኦም እንታይ ይመስሎም ማለት እዩ፣ ከምቲ ኣደም ዓለይሂ ሰላም ያኒ ካብ ሓመድን ካብ ጭቃን ዝፈጠሩ ረብል ዓለሚን ስብሓነ ወተዓላ ኣብቲ ፈለማ፣ ጠይብ፣ እሳተን እውን ሙምኪን ካብ ሓመድን ወይ ካብ ጭቃን ተፈጢረን ይኾና። ላ፣ ኣበደን። ንሳተን፣ ጠይብ፣ እቲ ኽልቃ ናተን ትኽ ኢሉ ካብ ማይ ጀሚሩ ዳሕራይ ማዕቢለን ኣብቲ እንታይ ዝበሃል፣ ያኒ ዝደለየለን ረብል ዓለሚን ስብሓነ ወተዓላ ዓይነት ናይ ቅርጽታት ወሲደን ማለት እዩ። ይብል ረብል ዓለሚን ስብሓነ ወተዓላ ኣብ መጨረስታ ናይ ሱረት ኣልሓሽር፣ ኣላሁ ልኻሊቁ ልባሪኡ ልሙሰውር። ጠይብ፣ ኻሊቅ ወባሪ ወሙሰውር፣ ረብል ዓለሚን ስብሓን ወተዓላ ፈጣሪ። ጠይብ፣ ወባሪ ካብ ዘይነበረ ሓደ ነገር፣ ያኒ ካብ ዘይነበረ፣ هل أتى على الإنسان حين لم يكن شيئا مذكورا؟ ነይሩ ዶ እዋን፣ ያኒ ወዲ ሰብ ስብሓንላህ ዘይነበረሉ? ኣበደን። ጠይብ፣ ከምኡ ድማ እዚ ኩሉ ፍጡራት እዚ ድማ ረብል ዓለሚን ስብሓን ወተዓላ ካብቲ ዘይነበሮ ናብ እንታይ ድባል ኣብፂሕዎ። ዳሕራይ ኣልሙሰውር፣ ነናቱ ስእልን ነናቱ መልክዕን ነናቱ ቅርፂ ዝሃበ ረብል ዓለሚን ስብሓንሁ ወተዓላ። ባረከላሁ ፊክ ሸኽ ኣቡ ሓኒፋ። ዳርጋ እታ ግዜ ተወዲኣ ኣላ። ኢንሻኣላህ ዝመጽእ ዘሎ ሰሙን ኣላህ ስብሓን ወተዓላ ነዚ ኩሉ ፍጥረታት ፈጢሩ፣ መሬትን ምድርን ሰማይን ፈጢሩ፣ ኣብኡ ዘለዉ ከዓ ፍጥረታት ፈጢሩ፣ ንምንታይ እዩ እዚ ኩሉ ፈጢርዎ? እዚ ኢንሻኣላህ ኣብ ዝመጽእ ዘሎ ግዜ ከነቕርቦ ኢና። ኩላትኩም ኢንሻኣላህ ናይዚ ተኻፈልቲ ክትኮኑ ማለት እዩ። ዝመጽእ ዘሎ ሰዓት 2 ማለት እዩ። ባረከላሁ ፊኩም። ሽክራን ኣቡ ሓኒፋ፣ ጀዛከላሁ ኸይረን። ኣላህ ይሰልመክ። ሓያከላህ። ምናልባት ናይ ኢኮ ገለ ነገራት ኣሎ ሎማዓንቲ፣ ኢንሻኣላህ ክነዕርዮ ኢና ዝመጽእ ዘሎ። በዚ ግን ናይ ሎማዓንቲ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. بالعلم ننور دنيانا وننال الأجر لأخرانا. الدين إلى العلم دعانا، بالعلم يكون العظماء. بالعلم ننور دنيانا وننال الأجر.